ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ተኳሓሊ፣ ተሰኣሊ፣ ተወልዋሊ ወዲ ኣደ። ረይዎም ረይዎም፣ ናይ ገዝኦም ዋይፋይ ወዲኡ ናይ ጎረቤት ዋይፋይ ክጥቀሙ ፍርናሽ ኣብ ደገ ዋጋ ማኢት ኣውፂኦም። ኣቤት መከራ። ኪሮስ ንዓብይ ኣሕመድ መልሲ ሂብዎ ኣሎ ማለት እዩ። እዚ 25 ዓመት ወያነ ዲና ክንብል ኣለና እንድሕር ኢልና ምርጫና ኮይኑ ይኮነን። ብዛዕባ እዚኣቶምን ካልኦትን ብሓደ ኮይና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ መዓልትና ክነስተኻኽል ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሰናይ ምክትታል። እሺ ኣሕዋት፣ ዝተመጀመር ኮንና ብዝንጀምር እንታይ ይብለና ኣሎ እዚ? ክንደይ ሻዕ እየ ክነግረኩም። እሺ። ሰላማት ኣዋልድ ንጸልኦም ናይ ወዳት ስታይል። እሺ። ሓደ፣ ጦርቋቕ ስረ። ካልኣይ፣ ሓደ። ጥብቕ ዝበለ ቦዲ ቲሸርት፣ ከምዚ ናይ ምንኣስ ሓውካ ጌርካ ዝመጽኻ ትመስል። ናይ ገገሊኹም ተጥዋትኩም ካብ ናይ ደቂ ኣንስትዮ ዝዓበየ እዩ። ረጂ ገለ ዘድልዮ እዩ ዝመስል። ብጣዕሚ እዩ ዘጽልእ። ዋ። ሳልሳይ፣ ተጋኒ። ተኳሓሊ፣ ተሰኣሊ፣ ተወልዋሊ ወዲ ኣደ። ራብዓይ፣ ከም ቆለኛ ሕንጃ ምንጂ ዘብዝሕ ወዲ። እንታይ ሕንጃ? ናይ እዝኒ፣ ናይ ክሳድ፣ ናይ ኢድ፣ ናይ እግሪ ገለ ትገብሩ ብጣዕሚ ዘጽልእ። ጅንስ ስረ ጌርኩም ወይ ቲሸርት ወይ ሸሚዝ ጌርኩም ሓንቲ ሰዓት ተጌርኩም እኹል እዩ ንብለኩም ኣለና። ሰዓት እሺ፣ እቶም ሰባት ክንደይ ሻዕ እየ ክነግረኩም? ሓቂ ኢኺ። በጃኹም ኣመሓይሽኩም ክርእየኩም ተስፋ ይገብር። እሺ ኣሕዋት፣ ናዛ ሓፍትና ዘረባ ምስ ሰማዕኩሞ እዩ ማለት ሓቃ እያ። እዚ ኣፅብ ኣቢልኩም ጅንስ ኣይትከደኑ፣ ዝፀበኩም ቦዲ ትገብሩ ገለ ትኽክል እንድዩ። ግን ንሕና ከዓ ኣዋልድ ንፀልኦ ነገር ብዙሕ ኣሎ እዩ። ወይ ዘይንዛረብ ስኩፋት ኮይንና እምበርሲ ብዙሕ ኣሎ እዩ። እስቲ ዝተወሰነ ፀሓፉ ኣወዳት ኣሕዋት፣ የሐጉስኒ እቲ ኢልኩም እዚ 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 ኢልኩም ንገርወን። እሺ ኣሕዋት፣ ዝተወስታ ይብለና ኣሎ። ካብ 100 ክንደይ ትህብዋ እስቲ? ክኾነልኪ ክኾነልኪ ተሓልምዮ ተሓልምዮ ልኪ ብፍኖት ክትሓስብዮ መዝሙረይ ንጎተ ማህሌተይ ዓይነይ ዓሚተ ዝደግመኪ። በስመ ኣብ። ኣሕዋት፣ እዛ ቪድዮ ምስ ረኣኹማ እዩ ኣነ 100 100 ሂበያ እኒኹ። እዛ ቆልዓ ኣረ 100,000 ለይግባእ እዩ። ንስኻትኩም ክንደይ ትህብዋ ንገሩና። እሺ፣ እዚ ድማ እንታይ ኢሉና ኣሎ? ዓገባ ኣባህሉኒ ሓደራኹም። ዓገብ እሺ እንታይ እዩ? ትሪእዎም ኣለኹም፣ ትሪእዎም ኣለኹም። ናይ ገዝኦም ዋይፋይ ተወዲኡ ኣብ እንዳ ጎረቤት ዋይፋይ ኣብ ደገ ወፂኦም ይጥቀሙ። ረይዎም፣ ኣቤት ናብራ ካምፓላ። ረይዎም ረይዎም፣ ናይ ገዝኦም ዋይፋይ ወዲኡ ናይ ጎረቤት ዋይፋይ ክጥቀሙ ፍርናሽ ኣብ ደገ ዋጋ ማኢት ኣውፂኦም። ኣቤት መከራ፣ ኣቤት መከራ፣ ኣቤት መከራ። ሓሙሽተ ቴሌፎን ብሓደ ተወሊዐን እንታይ ሰምዑ ኣለዉ እንድዒ። ኣባዚ ሓወይ፣ ሓሙሽተ ብቻ ይኮና ሽዱሽተ እየን። ንስኻ እውን እኮ ወፂኻ እኮ ኣለኻ ደገ። ሓደ ግዜ እስቲ ሃምዚ ኮፍ መብልያ እዛ ሞባይል እስቲ ሓደ ግዜ እስቲ ሃምዚ ኢልክስ ለጥ በሊ ሃምዚ በቃ ተመቻቺኽስ እስቲ ደቅሲ። ኣበይ ክድቅስ? ኣብዚ ሶፋ ዋላ ኮፍ ኢልክስ ሃምዚ ግን በቃ ዝኾነ ተመቻቺኺ ኮፍ በሊ፣ ዝኾነ ኣስፍሕ ኣቢልኺ። ተመቻቺኸ ዶ ጠጠው ክብል? ዋላ ተመቻቺኺ ጠጠው በሊ። ተመቻቺኺ በቃ ምንም ምንም ክትገብሪ ኣይደሊ፣ ኣነ እየ ለዓኺ ክብለልኺ። ስኺ ጸጥ ኢኺ ክትብሊ፣ ሰማዒት ኢኺ ስኺ። ንኸድ። እንታይ ኢለኪ? እስኺ እንታይ ኢኺ? ባምቡላ። ባምቡላ ኣነ ወፂኒ። እሺ ኣሕዋት፣ ካብዚ ምቕፃል የርእየኩም ቪድዮ ገሪምኒ። ንእሽቶ ቆልዓ እዩ፣ እንታይ ይብለና ኣሎ? ይዝክር ኢሉ ይደርፍ ኣሎ፣ ንስማዓዮ። ዝክር ደመቀብር፣ ዝክር ደመቀብር። እንታይ ኢኻ ዘኪርካ? እንታይ ኢኻ ዘኪርካ? ዋ። ዝክር ደመቀብር፣ ዝክር ደመቀብር፣ ዝክር ደመቀብር፣ ዝክር ደመቀብር። ወይ፣ እንታይ ኢኻ ዘኪርካ? ኧረ በስመ ኣብ። ካሊእ እኮ ይፈልጥ እዩ። ካሊእ ፓርቲ ምንም ይፈልጥ እዩ። ይዝክር ተማ ገብር። እንታይ ኢኻ ዘኪርካ? መን እያ? መን እያ? መን እያ? ቡሽ ሕደግ። ሰላም ሰላም። ከመይ ኣለኻ? ተባረኹ። ብሩኻት። ሰላም ሰላም። ንስኻ ከመይ ኣለኻ? ጽቡቕ ኣለኹ። ደሓን ኢና። ጋፕ። ንስኻ ከ? ጽቡቕ ኣለና ምስ ህዝቢ እዚ። ደሓና መቸም። ደሓና። ህዝቢ እንታይ ኮይናትካ ድያ? እንታይ ኮይናትካ ድያ? ህዝቢ እንታይ ኮይናትካ ድያ? ንስኹም ትልቡ ኣብዚ ህዝቢ እዚ። ንዓኹም እንደ ዝቃል ዘለኹ መጻኢኹም ክሓይሽ ዓድኹም ክትኣትዉ እዞም ደቀይ። ኣቤት ንሕና ደኣ ዓድና እንዲና ኣቲና። ኣበይ ዶም ዘለኹም? ዓዲ እንግሊዝ ኣለና። ኣበይ ዶ ዓድኹም? ኤርትራ። እሞ ዓዲ እንግሊዝ ኤርትራ ድያ? ኣይኮነትን። ስለዚ ንዓድና ክንምለስ ኢና እዞም ደቀይ፣ ሓራይ ዶ? ኣብ ዓድና ከዓ ሰላም ጌርና ንነብር። ንስኹም ከዓ መራሕቲ ትኾኑ ፅባሕ። ንስኻ ቅድም ኣበይ ኣለኻ? ኣነ እውን ኣብ ስደት እየ ዘለኹ እዞም ደቀይ ምሳኹም። እሺ ኣሕዋት፣ ኣብዚ ድማ እንታይ ኢለና ኣሎ? ንስኹም ኸ እንታይ ትብሉ? እሺ እንታይ? ኣብ 25 ክንደይ ሓሙሽተ ኣለዉ? ኣብ 25 ክንደይ ሓሙሽተ ኣለዉ? ካብ 1 ክሳብ 25 ሲ ክንደይ ሓሙሽተ ኣለዉ? ኣይ ሓሙሽተ፣ ስተ ሓሙሽተ። ኣብ 25 ክንደይ ሓሙሽተ ኣለዉ? ሰለስተ። ሰለስተ። እስከ መሓል። ሓቁ። ሓሙሽተ። ዝሓወይ እንታይ ኢኻ ትሓስብ? ካበይ ከምፂኻ እዚ ሓሙሽተ ንዓባ? ዋ፣ ኣብ 25 ሲ ሰለስተ ሓሙሽተ እየን ዘለዋ። 5፣ 15፣ 25። ካበይ ሓሙሽተ? ብዛዕባ ሮፍናን ዘይትፈልጥዎ ሓቂ ክነግረኩም። ኣብዚ ግዜ እዚ ኣብ ኢትዮጵያ ካብቶም ሞስት ኮምፕሊት ተባሂሎም ዝጽውዑ ኣርቲስት ሓደ እንድሕር ኣሎ ኮይኑ ናይዚ ትውልዲ እዚ ሮፍናን እዩ። ምኽንያቱ ክደርፍ ይኽእል፣ ግጥሚ ክጽሕፍ ይኽእል፣ ዜማ ክገብር ይኽእል፣ ናይ ሙዚቃ ሚክሲንግ ክገብር ይኽእል፣ ዝተፈላለየ መሳርሒ ሙዚቃ ክሃርም ይኽእል፣ ዲጄ ብዓቢኡ እውን ማለት እዩ። ስለዚ ሞስት ኮምፕሊት ዝበሃል ኣርቲስት እዩ ማለት እዩ። ኣብዚ ሰሙን እዚ ግን ምስዚ ኣብ መቐለ ክገብሮ እዩ ተባሂሉ ዝነበረ ኮንሰርት ኣተሓሒዙ ኣዝዩ ብዙሕ ዝኾነ ተቓውሞታት ክመጾ ተራእዩ ኣሎ ማለት እዩ። መጀመርያ ኣብዚ ክትርድእዎ ዘለኩም ኣብ መቐለ ንመጀመርያ ግዜ ኣይኮነን ሮፍናን ኮንሰርት ዝሰርዕ ዘሎ፣ እንታይ ደኣ ንኻልኣይ ግዜ እዩ ማለት እዩ። ሮፍናን ብ2019 ኣልቡሙ ኣብ ዝዘርግሓሉ ግዜ ካብቶም ቱር ዝገብረለን ነበረ ዓድታት ኣብ ውሽጢ ኢትዮጵያ እቲ ካልኣይ ዝበዝሐ ኮንሰርት ዝተራእየሉ ኣብ መቐለ እዩ ነይሩ ማለት እዩ። ገለ ካብቲ ኣብቲ እዋን ዝነበረ ምስልታት ድማ ነዚ ይመስል ማለት እዩ። ኣብ 2019 ዝነበረ ኮንሰርት እዩ። ንሱ ጥራይ ዘይኮነ ሮፍናን ኣብ 2019 ኮንሰርት ኣብ ውሽጢ ኢትዮጵያ ጥራይ ዘይኮነ ወላ እውን ኣብ ኤርትራ ከይዱ ኮንሰርት ክገብር ሓሲቡ ነይሩ እዩ። ባዕሉ ኣብ ፌስቡክ ዝዘርግሖ ምስሊ እዩ እዚ። እዚ ስእሊ እዚ ድማ ኣብ ከረን፣ ብፍላይ ድማ ደቂ ከረን እንተኾንኩም ኣብ ከረን ሆቴል ዝተሳእለ ስእሊ እዩ። እዚ ቦታ እዚ ድማ ጽቡቅ ጌርኩም ትፈልጥዎ ትኾኑ ኢኹም፣ ናይ ፓላሶ ሪቫ ዝርከብ ቦታ እዩ ማለት እዩ። ስለዚ ኣብ 2018ን 19ን ሰላም ኣብ ዝኾነሉ ግዜ ኣብ ኤርትራ እውን እንተኾነ ኮንሰርት ክገብር ድሌት ነይርዎ እዩ። እዚ ምስሊ እዚ እውን ባዕሉ ኣብ ኦፊሻል ኣካውንቱ ኣብ 2018 ኣብ ፌስቡክ ዝዘርግሖ ምስሊ እዩ። ክሳብ እዛ ሎማዓንቲ ዕለት ድማ ኣብኡ ይርከብ ኣሎ። ብልክዕ ዕለት ክትረኽብዎ እንተ ደኣ ደሊኹም ድማ ዕለት 27 ኦገስት 2018 እዚ ካፕሽን ተጻሒፍዎ ዘሎ ምስሊ ናይ ሮፍናን ዘለዎ ስእሊ ኣብ ናቱ ኣካውንት፣ ኦፊሻል ኣካውንት ክትረኽብዎ ትኽእሉ ኢኹም ማለት እዩ። ናይ ሮፍናን ኣድነቕቲ ኣለኹም ዶ? እንድሕር ኣለኹም ኮንኩም ትፈትዋ ደርፊ ወይ ትፈትዋ ስራሓት ናይ ሮፍናን ዝኾነት ኣብ ቦታ ኮመንት ጸሓፉለይ። እሺ ኣሕዋት፣ እዛ ቪድዮ ምስ ሰማዕናያ እያ፣ ማለት ብዛዕባ ሮፍናን ዘሎ ነገር እዩ ነጊርና። እስቲ ናይ ሮፍናን ትፈትይዎ፣ ናይ ሮፍናን ደርፊ ሰማዕቲ ዝኾንኩም ሰባት ተሃሊኹም ትፈትይዋ ናዩ ደርፊ ንገሩና እሞ ክንሰምዓ። ፍሉጥ እዩ እኮ ንዓይ እዮም ዝሓምዩ ዘለዉ፣ ብዛዕባ እዮም ዝዛረቡ ዘለዉ ኢልካ ካብ ምጭናቕ፣ ነቲ ዘሎ ኩነታት ኣስተማቒርካ፣ ዋው፣ ሎሚ መዓልቲ ከመይ ዝበለ ጽቡቕ መዓልቲ እዩ፣ ደስ ዝብል እዩ ብምባል መዓልትኻ ኣስተማቕሮ። በቲ ዝሰራሕኩዎ ስራሕ እዮም ዝላገጹ ዘለዉ፣ ዝስሕቁ ዘለዉ ኢልካ ካብ ምጭናቕ፣ ነቲ ዝሰራሕካዮ ስራሕ ባዕልኻ ኣድንቆ፣ ንነብስኻ ድማ ባዕልኻ ንኣዳ፣ ብነብስኻ ድማ ሕጉስ ኩን። በቲ ንስኻ እትኽደኖ ኣከዳድና ክትዓግብ ኣለካ። ከምዚ ድየ ዘለኹ፣ ከምዚ ድየ ዘለኹ ኢልካ ካብ ምምራር ወይ ድማ ርእሰ ምትእምማንካ ካብ ምጥፋእ፣ ከምዚ ትርእይዎ ዘለኹም፣ ዋው፣ ብጣዕሚ ጽቡቕ ኣለኹ፣ ኣነ ንነብሰይ እየ ዝመስል፣ ብነብሰይ ዕጉብ እየ ብምባል ብነብስኻ ዕግበት ከም ዘለካ ንነብስኻ እውን ክትነግራ ክትክእል ኣለካ። ብዛዕባ ኩሉ ነገር ምጭናቕ ገዲፍካ፣ ብዛዕባ ኩሉ ነገር ምሕሳብ ገዲፍካ፣ ንነብስኻ ምስ ትኣምን፣ ብነብስኻ ምስ ትተኣመን፣ ሽዑ ኢኻ እስኻ ናጻ ትኸውን። በቃ ናጻ ትኸውን፣ ህይወትካ ጽቡቕ ጌርካ ተስተማቕራ፣ ምንባርካ ጽቡቕ ጌርካ ተስተማቕር ማለት እዩ። ነቲ ብሓጺር ቃል ዝገለጽዎስ ኣስፍሕ ኣስፍሕ ኣቢለ እየ ክገልጾ ፈቲነ። ናይ ቀዳመ ሰንበት ከምዚ ዓይነት ከጋብዞም ብምባል ኣይተስተዋሕድዋ ኢኹም። እሺ ኣሕዋት፣ ካብዚ ምቕጻል ድማ ና ትራፊክ ፕራንክ ኒኦ ብሓደ ኮይና ንርእዮ። ማንጃ ፍቃድ ኣለካ? ሃይኒ። ተሓዝ። ግደፎ፣ ግደፎ። እንታይ ኮቪድ ካርድ ሒዝካ ኢዳ? እንታይ ደኣ ዓይንኻ? ፈዚዝካ፣ ፈዚዝካ። ቡና ይሰተኻ? ቡና ይሰተኻ? ቡና ይሰተኻን? ሎማዓንቲ ሰትያ? ኣይሰተኻ? ሰትያ ሰብ ፍሉጥ እዩ፣ ንቑሕ እዩ። ግደፎ፣ ኣርኣያ፣ ስራይ። ሲጀመር ስለ ናይ ቡና እንታይ፣ ስለ ናይ እንታይ ይበሃል፣ ስለ ናይ ሄልመንትና ማንጃ ፍቃድ እምበር ስለ ናይ እንታይ ይበሃል እንታይ? ቡና ተዘይሰትያ እኮ ክትድቅስ እያ። ዋ፣ ክትድቅስ። ሰብ ካብ መዓስ ተጀሚሩ ከምዚ ዓይነት ሕጊ ዳኣ? ኖ፣ ኖ፣ ሓድሽ ሕጊ ወፂኡ፣ ሓድሽ ሕጊ ዝወፀ እኒሀ። እሺ። ቁርሲ እንታይ ቁርሲ? ቁርሲ። በሊዐ፣ ሓጃ በሊዐ። ሓጃ፣ ሓጃ በሊዓ ሞተር ክትዝውር ክትድቅስ። ኧረ ተይና ምድራ። ብሓቂ ምግቢ፣ ቀሊል ምግቢ ትበልዕ። ድኻታት ኢና እሞ ወድና፣ እንታይ ንገብር? እንታይ ድኻታት ትኾን? እንጀራ ብድቁስ ንዓና እኮ ጽቡቕ እኮ ኣይተድቅስ ኣይትብል። እሞ ስለ ሓጃ ኣይትብልዕ ድኛ ሕጂ? ኣይትብልዖ ኣይበልናን፣ ግን በሊዕኻስ ካብ ምዝዋር በሊዕኻ ንእሽተይ ዕርፍቲ ጌርካ እዩ ዝሓይሽ እሱ። ኣዕሪፉ እዩ። በሊዕኻ ከመይ ጌርካ ሞተር ክትዝውር? መዓል ምጽእ ሕጊ ዝስብ። ሕጂ ሓድሽ ሕጊ እዩ። እንታይ ኢኻ እታ ሞተር መዓት ኣንተ በታ ገዚእካ? ሕጂ፣ ሕጂ። እዚኣ ናይ ሕጂ ኣረጊት ሞተር ዳርኣናያ። ኣረ ሓደ እያ ትረአ ኣለኻ፣ ብራዘር፣ ትረኣየካ ደላ። ትረኣ ኣለኻ ድኻ? ከመይ ኢላ ረሲሓ ዘላ? ዘይተሓጽባ። ዘይተሓጽባ፣ በረኻ እኒኣ፣ እንታይ ደኣ? ኮረኮንጂ ኢና ስራሕ፣ ሓመድ። ማይ ዘይብሉ ዓዲ ሃየርካ። እንታይ መዓት እዩ ወዲ? ተሓጽባ። ዋ። ሰብ ንዓይኑ ማ ሕጉስ ኢሉ ክሪኣ ኣለዎ። ሕጂ ግን፣ ኣነ ገሪሙኒ እኮ። ሄልሜት ግበሩልኩምና፣ ሄልሜት ጌርና፣ ማንጃ ፍቃድ ሓዚልኩምና፣ ማንጃ ፍቃድ ሒዝና። ሃይላንድ እኮ ሓዲግና። ምሕዝካ ኢኻ፣ ምስ ሓዘለ እዩ ዘሎ ዶ፣ ግዛዕ ኢኻ ትብል ዘለኻ። ወረቐት እኒአና፣ ክሲ ወረቐት እኮ እኒአና። እንታይ ክገብረለይ ኢኻ? እንታይ ባኢስካ ክሲ? እንታይ፣ ኣነስ እንታይ ጌርና እኮ ኢና፣ ክሳብ ክንዲ ዝሳቐዩ ኢና። ሓደ ንሕና ነሳቒ ኣይኮናን ዘለና፣ ንዓኹም ዝጠቅም ነገር፣ እ? ንህዝቢ ዝጠቅም ነገር ኢና ንሰርሕ ዘለና። ሰብ ነሳቒ ኣለና፣ እዚ ስቓይ። ያ ስቓይ ኣነ ስቓየካ ዘለኹ። እንታይ ምኹን ከ፣ እዚኣ ማንጃ ፍቃድ ሂበካ፣ ማንጃ ፍቃድ ዘሪእካ፣ ሄልመንት ገይረኒ ይቡ። እንታይ ፑሻፕ ትሰርሕ ዲኻ፣ ሓጃ ዲኻ በሊዕካ፣ ገለ ቡና ሰቲኻ ዶ ገለ፣ እንታይ እዩ? ሓደጋ ከይተብጽሕ። ቡና ሓደጋ ምክልኻል ስራሕና ንሕና። ኧረ በስመ ኣብ። ክቐጽዓካ ድሕጂ? እንታይ ንቕጽዓኒ ተጥፍየ፣ ዳ ቅጽዓኒ፣ ንቕጽዓኒ ተጥፍየ። ዋ፣ ቡና ለይሰተኻ። ክሳይ ወልፊ ናይ ቡና ኣለኒ ኢልካ ቡና ከይሰተኻ ትዝውር ኣላ። ኣሕዋት፣ እዛ ቪድዮ ብጣዕሚ እያ ደስ ትብል። ማርያም፣ ቡና ለይሰተኻ ኢልካ ምፍጣጥ ማለት ከቢድ እዩ። እንታይ ኢኻ ቆሪስካ እሳዕ? ሓደ ማሕበረሰብ ድሑር ምዃኑ ትፈልጥዮ ልጓል ለለዎ ቦታ ርኢኺ እዩ። ልጓል ለየኽብር፣ ልጓል ኣንስተይቲ ለየኽብር ተኾይኑ ሓደ ማሕበረሰብ ምንም እዚ ለሕፍር ይኾነ ድሑር እዩ። ንምንታይ? ካብ መጀመርታ እግዚኣብሔር ለለ ቦታ ሂቡ ብዙሕ ልበለላ ስለ ጓል ኣንስተይቲ ስለ ዝኾነ፣ ዋላ ኣብ መጽሓፍ ቅዱስ ይኹን ካብ መጽሓፍ ቅዱስ ወጻኢ፣ ዋላ ኣብ ናይ ትግራይ ታሪኽ ብዙሓት ኣጓላት፣ ብዙሓት ደቂ ኣንስትዮ ካብ ዝኾነ ደረጃ ተላዒለን ክሳብ መሪሕነት መጺአን እየን ጥራሕ ተለይኮነስ፣ ነቲ መራሒ ስብኣይ ወይ ነቲ ዓዲ ዝተረከበ ስብኣይ ብልተፈላለየ መገዲ ጥበብ፣ ሓሳብ ብምሃብ ብዙሕ ነገር ኣቕኒዐናሉ እየን። ስለዚ መጀመርታ ክነስተኻኽሎ ዝግበአና ልጓል ለለና ቦታ እዩ፣ ልጓል ለለና ኣረኣእያ እዩ። ካልኣይ ተመሳሳሊ ዝኾነ ዕላማ፣ ተመሳሳሊ ዝኾነ ራእይ የድሊ። እንድሕር ደሊኺ ሊንካት ክሰደልኺ እየ። ንኣሜሪካና ንኣውሮፓ ሪሰርቻት ይርኢ ነይረ። ኣጋጣሚ ኮይኑ ካብቶም ክሰርሖም ዝደሊ ጉዳያት ኣብኡ ዙርያ እዩ። ያው ንቐጻሊ እንትን ምግላጽ ስለ ዝከኣል። ኣብኡ ሰፊሕ ዝኾነ ንባብ እኒአኒ። ሓዳር ምስ ሃገር ታይ የጋንዮ ልብል። ኣሜሪካውያን ይኹኑ ኣውሮፓውያን ከም ሃገር ልወደቕናሉ ምኽንያት ኣብ ሓዳር ስለ ልወደቕና ልብል እዩ ሪሰርቾም። ብዙሕ ናብ ፐርሰናል ዴቨሎፕመንት ጽሑፋት ምርኣይ ትኽእል ኢኺ። ብዙሕ ራስ ኣገዝ ዝኾኑ ጽሑፋት ምንባብ ትኽእል ኢኺ። ልወደቐ ወለዶ ናይ ልወደቐ ሓዳር ውጽኢት እዮም። ልምንታይ? ካብ መጀመርታ እግዚኣብሔር ስለ ኣዳም ረኢ፣ ላብ ኦሪጂናል ኢና ክንምለስ። ልምንታይ ኢና ላብ ኦሪጂናል ንምለስ? በነገራችን ላይ ሓንቲ ከስምረልኺ ልደሊ ነገር፣ ኣይ ወጣት ለይመስሉ፣ ልምንታይ እዮም መጽሓፍ ቅዱስ ብሓዳር ልርእይዎ ኣለዉ ኢሎም ብሳይንስ ብቴክኖሎጂ ብምናምን ጥራሕ ለይርእይዎ ተይልና ኮይና፣ እዞም ንኽተሎም ነድንቖም ንብሎም ጸዓዱ እኳ ኸይዶም ኸይዶም ልወደቑሉ ቦታ ሓዳር እዩ። እሺ ኣሕዋት፣ ነዚ ሓውና ዘረባ ምስ ሰማዕኩሞ እዩ ማለት ሓቁ እዩ። ብፍላይ ድማ ኣባና ሲ ብሓበሻ ገለ ትርኢ ተለኻስ ንደቂ ኣንስትዮ ለሎ፣ ነዋልድ ለሎ ክብሪ፣ ነዋልድ ለሎ ዝወሃበን ቦታ ሲ ከምዚ ትሑት እዩ። ዝኾነ እኒኦ ፍልይ ዝበለ እዩ። ካብና ካሊእ ዓድስ ፍልይ ዝበለ እዩ። እዚ ተተስተኻኸል ሲ ለውጢ ምመፀ ከምዚ ዘሎ እዩ። ንቐፅል። ኪሮስ ንዓብይ ኣሕመድ መልሲ ሂብዎ ኣሎ ማለት እዩ። እስከ እሱ ርኢና ንመለስ። ሕጂ ድማ ክቡራት ተኸታተልቲ፣ ሎሚ ኣብ ማሕበራዊ ሚድያ ክዘዋወሩ ካብ ዝወዓሉ ኣዝዮም መዘራረብቲ ዝነበሩ እቲ ሓደ ሓበሬታ እንታይ እዩ? ኣወል ስዒድ ምስ ማዕበል ተራኺቦም ዝብል ናይ ላይቭ ዝተቖረጸ ክሊፕ እዩ። ንሱ ድማ እስከ ርኢናዮም ንመለስ እሞ ብዛዕባ ሓሳብ ክንበሉ ኢና። ካልእ ስራሕ እውን ክኣቱ እዩ። ስለዚ 25 ዓመት ወያነ ዲና ክንብል ደለና እንድሕር ኢልና ምርጫና ኮይኑ ይኮነን። ብወያነ ገይሮም ስለ ዝኣትዉና 25 ዓመት ወያነ ክንሓትም ኣለና። ተረዲእካ ኣሎ? ስለዚ እዚ ክዕጾ ዘለዎ ምዕራፍ ስለ ዝኾነ እሱ ከይተዓጽወ ቅሳነት የለን፣ ነው ቅራር የለን። መእተዊ ናይ ኩሉ ሽግራት ኢኻ ትዓጹ። ገዛኻ በዚ ቀዳድ ኣሎ፣ ብኡ ሰራቂ እንድሕር ኣትወካ ኣሎ፣ ነቲ ሰራቂ ደገ ወፂኻ ገፁ ደይትፈልጦ ሰራቂ ክትደሊ ክትውዕል፣ ገዛይ መን ኣትዩ ነይሩ ክትብል ካብ ትውዕል፣ ነታ ሰራቂ ዝኣትወላ ቦታ ኢኻ ትዓፅዋ። ናይ ምዕራብ ሽግራት ይኹን፣ ናይ ኣሜሪካ ሽግራት ይኹን፣ ኩሎም ንገዛና ዝኣትዉ ብኣዮም ዝኣትዉና፣ ካብ ገዛና ዝወፁ ከዓ ብኣዮም ዝነጥሩ። ስለዚ ንዓ ምሕታም ቀዳምነት ናይ ቀዳምነት ስለ ዝኾነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረእኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።